ናይ ቲክቶክ ሊንክ ምስ ዩቲዩብ ከመይ ጌርና ነተሓዞ ከምኡውን ናይ ቲክቶክ ሊንክ ምስ ዩቲዩብ ብምትሓዝናኸ እንታይ ጥቕሚ ክህልዎ ይኽእል ዝብሉ ሕቶታት ክነልዕል ንቡር እዩ። ስለዚ ክቡራት ተኸታተልተይ ናይ ሎማዓንቲ ፕሮግራምና ናይ ባዕልና ቲክቶክ ሊንክ ምስ ናይ ባዕልና ዩቲዩብ ከመይ ጌርና ብቐሊሉ ከም ነተሓዞን ብተወሳኺ ድማ ኣብዚ ሕጂ ሰዓት ልዕሊ 80% ዳርጋ ህዝቢ ዓለምና ኣብ ቲክቶክ ተጸሚዱ ይርከብ። ስለዚ ነዚ እዩ እውን ናይ ቲክቶክ ፎሎወራትና ናብ ናይ ባዕልና ዩቲዩብ በቐሊሉ ክነምጾም ንኽእል ኢና። ብተወሳኺ ድማ ኣብ መወዳእታ እዛ ቪድዮ ኣብ ዝኾነ ይኹን ሶሻል ሚድያ እንተደኣ ትነጥፉ ኮንኩም ማለት እውን ከም ዩቲዩብ፣ ቲክቶክ፣ ኢንስታግራም ዝበሉ ሶሻል ሚድያ ማለት እዩ ዝደለናዮ ዝኾነ ይኹን ዓይነት ፎቶ በቐሊሉ ተምፀልና ብልጽቲ ኣፕሊኬሽን ሒዘልኩም መጽእ ኣለኹ። ስለዚ ክቡራት ተኸታተልተይ እንተደኣ ነዛ ቪድዮ እዚኣ ትርእይዋ ሃሊኹም ነዚ ሓንቲ ሰከንድ ዘይትወስድ ላይክ ብምግባር ጀመርዋ። ከምኡውን ነዚ ቻናል እዚ ሓደሽቲ እንተደኣ ኮንኩም ድማ ሳብስክራይብ ብምግባር ቤተሰብ ኩኑ። ምክንያቱ ከምዚ ዓይነት ናይ ቴክኖሎጂ ትምህርቲ ኣብ ዝፍነወሉ ሰዓት ብቐጥታ ከበፅሐኩም እንትን ማለት እዩ። ክቡራት ተኸታተልተይ ሕጂ ብቐጥታ ናብ ጉዳይና ንእቶ። ስለዚ ክቡራት ተኸታተልተይ ሕጂ ናብ ኢና ንኸይድ ብቐጥታ ነዛ ቲክቶክ ኣፕሊኬሽን ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ማለት እዩ ሪዳይሬክት ጌራ ናብዚ ኢንተርፌስ እዚ ተምፀኩም ኣላ። ክቡራት ተኸታተልተይ እዚኣ ምስ መፀት ብቐጥታ ኣብ ታሕቲ ኣብዚ ናይ ባዕልኹም ቲክቶክ ማለት እዩ ፕሮፋይል ትብለላ ኣብ ታሕቲ ነዛ ፕሮፋይል ትብል ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ማለት እዩ ከምዚ ጌራ ተምፀልኩም ኣላ ማለት እዩ። ክቡራት ተኸታተልተይ እኳ ኣነ እኳ ብዙሕ ቲክቶክ ብዙሕ ስለ ዘይከታተል ብዙሕ ስረ ዘይሰርሐሉ ያው ፎሎወር የብልኒ። ስለዚ ኣነ ከሪአኩም ዝደለኹ ታዩ ታሊንክ የኸሪአኩም ደልየ ማለት እዩ። ክቡራት ተኸታተልተይ ታሊንክ ትርእይዋ ኣለኹም ምስ ዩቲዩበይ ተተሓሓዘት እያ። ስለዚ ዛ ሊንክ ኣብዚኣ ምልክት ገይረልኩም ኣለኹ እዚኣ እያ። ስለዚ ክቡራት ተኸታተልተይ ከም ብሓድሽ ንዓኹም ከሪአኩም ዝደለኹ ኤዲት ትብለላ ኣብዛ ኤዲት ትብል ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ኣብ ታሕቲ እንተደኣ ዝረኣየኩም ሃሉ ሊንክስ ዝብለሎ ነዛ ሊንክስ ትብል ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ሊንክስ ኢላ ኣብ ታሕቲ 3 ነጥብ ዘለዋ ዌብሳይት ትብል ንእቶ ማለት እዩ። ክቡራት ተኸታተልተይ ስለዚ ንዓኣ ሓንቲ ግዜ ጠውቕዋ። ይኸው ዌብሳይት ኤችቲፒ ትብለላ። ስለዚ ኤክስ ትብለላ ነዚያ ኤክስ ትብል ጠውቕዋ። እዛ ሊንክ እዚኣ ኣጥፍዋ ከም ብሓድሽ ንዓኹም ከሪአኩም ስለ ዝደለኹ እዩ። ክቡራት ተኸታተልተይ ኣጥፍየ ኣለኹ። ስለዚ ብቐጥታ ኣብ ላዕሊ ብቐይሕ ተጻሓፈት ሴቭ ትብለላ ነዛ ሴቭ ትብል ሓንቲ ግዜ ጠውቕዋ። ስለዚ ኤዲትድ ይላላ ማለተይ በቃ ሴቭ ኮይናላ። ስለዚ ናቲ ቲክቶክ ምንም ዓይነት ሊንክ ምስ ዩቲዩብ የብሉኒ ነፃ እኒኤ ማለት እዩ። ክቡራት ተኸታተልተይ ሕጂ ታይ ከም ትርእይዎ ዘለኹም ረእይዋ ጠፊኣ ኣላ ታ ሊንክ ኣብዚኣ እያ ነይራ። ፕሊዝ ላይክ ሼር ኤንድ ሳብስክራይብ ማይ ቻናል ጋይስ ትብል ነበረት ኣብ ትሕቲኣ ነይራ። ሕዚ ነፃ ኮይናላ ማለት እዩ። ክቡራት ተኸታተልተይ ሕጂ ከም ትርእይዋ ዘለኹም እዚኣ ሕጂ ሊንክ ንምፍጣር እዩ እቲ ዕላማ። ሊንክ ከመይ ጌርካ ኤዲት ከም ዝግበር ከዓ ከሪአኩም እየ። ሕዚ ብቐጥታ ኤዲት ትብል ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ኣብ ታሕቲ ሊንክስ ዝብለሉ ነዛ ሊንክስ ትብል ሓንቲ ግዜ ጠውቕዋ። ንሳ ሓንቲ ግዜ ምስ ጠወቅኩማ ናብ ከምዚ ዓይነት ኢንተርፌስ ተምፀልኩም ዌብሳይት ኢላ ኣድ ትብል ነይቶ። ሕዚ ምንም ዓይነት ሊንክ የብለይን ማለት እዩ። ክቡራት ተኸታተልተይ ሕጂ ብቐጥታ ነዛ ኣድ ትብል ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ዌብሳይት ኢላ ብትሕቲኡ ዝኾነ ክፍቲ ቦታ ኣሎ። ሕጂ ብቐጥታ ካብዚ ወፂኹም ናበይ ተኣቱ ማለት እዩ ናብዚ ናይ ባዕልኹም ዩቲዩብ ተኣቱ። ኣብ ዩቲዩብ ምስ ኣተኹም ብቐጥታ ናብዚ ሪዳይሬክት ገይሩ ይእትወኩመሉ ናብ ናይ ባዕልኹም ዩቲዩብ ማለት እዩ። ሕጂ ኣብ ታሕቲ እታ ፕሮፋይል ናይ ዩቲዩብኩም ናተይ ኣብ ታሕቲ እያ ዘላ ናትኩም ኣብ ላዕሊ ክትከውን ስለ ትኽእል ነዛ ናተይ ሓንቲ ግዜ ንምርኣይ ዝኣክል ስለ ዝኾነ ሓንቲ ግዜ ክጥውቃየ ጠዊቐ ኣለኹ ኣብዛ ናይ ፕሮፋይል ናይ ዩቲዩብ ማለት እዩ። ክቡራት ተኸታተልተይ ሕጂ ብቐጥታ ከምዚ ጌራ ኣምፅያ ትለየላ። ስለዚ ዩቲዩበር ትብል ንእቶ ማለት እዩ። ንዓኣ ሓንቲ ግዜ ጠውቕዋ። ሓንቲ ግዜ ንዓኣ ምስ ጠወቅኩማ ብቐጥታ ከምዚ ዓይነት ኢንተርፌስ እያ ተምፀልኩም። ክቡራት ተኸታተልተይ እንተደኣ ትረኣየኩም መለያ ናይ እስክርቢቶ ምልክት ኣላ ንዓኣ ሓንቲ ግዜ ጠውቕዋ። ንሳ ምስ ጠወቅኩማ ኣብ ታሕቲ ብላዕሊ ጀሚርና ኔም ሃንድል ቻነል ዩአርኤል ትብል ነይቶ ነዛ ቻነል ዩአርኤል ትብል ሓንቲ ግዜ ጠውቕዋ። ናዕዚኣ ምልክት ገይረልኩም ኣለኹ ነዚኣ ሓንቲ ግዜ ጠውቕዋ እሞ
كاو اب تحت تاي تولوك ملا كوبي تولوك ملا كوبي غير يالله حجي بقتا نابا يخد نابزاني عنتوبو ناي تيك توك ويب سايت يخد اللوخ مالتي خبرات خاتاتلتي ابزي امصي بيست خبلاي ابزي امصي كم تريو زلوخم ابزي بقتا نابزي امصيكم تحسكم ما زمصاكم ابزي بيست تولوا سلازي بيست مسولكم بقتا اب علي بقى يتصحف سيف له سيف تبلوا مالتي خبرات خاتاتلتي حجي سيف إلى يالله بقتا تدللا إديت ديلالا سيف كوينا لا مالتي خبرات خاتاتلتي سلازي ناي تيك توك لينك مس يوتيوبنا كم زيجرنا أتحيزنا يلنا مالتي خبرات خاتاتلتي حجي كم تري وزلكم بليز لايك شير and subscribe my channel guys سبنيتو أبتحتي أنا صانيرة حزي إديت غير يالله سلازي خبرات خاتاتلتي بحق ديو زالينك زي أطويكا برقص أنينت ناب يوتيوب يتوكا دي يتوكان تشك نمغوار استحنت غزي نعطووا نعا حنت غزي مستوقكما كم تريو زلكم ملكت غيرلكم لكم تا لينك ازيايا نزيا حنت غزي طووا كم تريو زلكم كبرات خاتاتلتي تا لينك ابزيا تقميط الله مالتيو حجي نعاخاتكم نمرأي بحقي نا بيوتيوبنا خطونا يخل ديو نزبل نزيا حنت غزي كنتو عينا نزا لينك زي مالتي خبرات خاتاتلتي نعا حنت غزي طووا نسا مستوقنا يا بغاتا ريدايركت كيرا نا شانالنا اتوسدنا خبرات خاتاتلتي بتعام زغرم نغريو رأيوكم تريو زلكم يوتيوبر إلا كيفيتات اللي لا مالتيو كم تريو زلكم 14 فيديو سريحة 38 سبسكرايبر بتاع إزلني بتعم إزقرم كبرات خاتاتلتي نتخيلكم سبسكرايب قبروا لي حجي رأيو ياو فيديو أنا السرحو أبزيني كله تناي يوتيوب channel مالتي خبرات خاتاتلتي كم دينا قبركم كتريو تخيلكم كم دينا قبركم ون سبسكرايبركم كتعبي تخيلكم كبرات خاتاتلتي سلازو خبرات خاتاتلتي ازي يمثل مالتي حجي بقتا نابا يخوصدكم نا بلاي ستور يخوصدكم بلاي ستور زدلنا يا عينت فوتو اتمصلنا بليزتي ابليكيشن يخريكم مصي زلخو دو معانتي خبرات خاتاتلتي ابزاناي سيرش مغبريت حانت غزي طوقوا ابزي مستوقكم افتاناي سيرش مغبريت تايتولو image search man يلكم صحاف حانت غزي مصحافكم زي انا ع سيرش غبروا سلازي خبرات خاتاتلتي كم تريو زلكم تدللا سيرش تغبرلا مالتيو انا انستال غيريا سلازكم اوبن يحتلني سلازي نزا اوبن تبل حانت غزي طوقوا نسا مستوقكما كم دي عينت غزتاتوكم سلازي خبرات خاتاتلتي ابزي زدلكم عينت فوتو نايمن كم زدلكم بقتا خصحف لكم انا حزي ناي ملس زيناوي فوتو امص الليله خحتاي ابزياتا الى خصحفيه ملس زيناوي الى خصحفيه سلازي كله حد فوتو ناي ملس زيناوي او زمص يا خفته بللي بتعامي تجرم ابليكيشن يا رايو كم تريو زلكم ناي ملس فوتو معات فوتو مصيات الليله خم تريو زلكم كبرات خاتاتلتي سلازي كم زينا غوركم كتقوم تخيلكم بفلاي يوتيوب تتقمت تخونكم فيديو ابزح الساعه سلازي كال بقاتا ريوزد سلازبلكم كم دي عينه درق فوتو ملطف تخيلكم እንደገና እንደዚህ አጥፊኤ ናይ ኢሳያስ አፍወርቂ ፎቶ ይለ خصحفላይ ابزي ابزا ናይ كفت بوتا مالتي إساياس أفوركي لمصحفكم بقتا نا إساياس أفوركي فوتوتات يزمصلي كبرات خاتاتلتي بتعم تجرم ابليكيشن يا كتفوتو واهم كم ديلا صحيفه لالخو بقتا سيرش تبلوا مالتي حجي رأيوا سيرش لي يالو كم تريو زلخم ناي كونيكشن شجر ينبر بتعم حنت غزياتهم صو ያው ሕዝሽ ሰርች ኢለ ያለሁ አብዚ ረአይዎ ናይ ኢሳያስ አፈወርቂ ማዓት ፎቶታትን አውዚ ከም ትሪእዎ ዘለኹም ስለዚ خبرات ተኸታተልተይ ከም ዲና ገበርኩም ክትጥቀሙ ትኽእሉኹም ኣብ ዝኾነ ይኹን ሶሻል ሚዲያ ማለት خبرات ተኸታተልተይ
ስለዚህ ክቡራት ተኸታተልቲ ከም ትሪእዎ ዘለኹም ደስ ዝበለኩም ፎቶ ከምዚ ጌርኩም ተምፅኡ ትኽእሉ ኢኹም። ስለዚ ክቡራት ተኸታተልቲ ናይ ሎማዓንቲ ፕሮግራምና እዚ ይመስል ነይሩ። ኣዝዩ ከም ዘምህረኩም ከዓ ተስፋ ይገብር። እዛ ቪድዮ እዚኣ ጠቃሚት ኮይና እንተረኺብኩማ ከዓ ላይክ፣ ሼር፣ ሳብስክራይብ እናገበርኩም ነዛ ቻናል እዚኣ ኣዕቢዋ። ብቐጻሊ ከዓ ብኻሊእ ብጣዕሚ ጽቡቕ ዝኾነ ቪድዮ እስካዕ ንራኸብ ሰሰናዮም እነየልኩም። ቻው ድሓንኩን።